كاب أقول تلفزيون إيرترا عزو سلام تناس قبلوا خبركم تعذبتنا خميتوا علم نلوم سولوس 17 مقابيت قطر السرالوه هجراون زيارات حزنا لكم قريبنا لنا كسافة أمام السنة دونا مكتركم بخبر زعدم أرسي مسمرمي فلما كان نتبتاتون قبل سيساد هلاك سرعي وراران بتان مقطار صغير سرح تقمقيمون بيت مرتخلي درجة دباروان بولصاتنا مهارات تبابعام أبحركوف مدب تمرتنا عبيتي تبوطي ترخيبوهم ودب حبرات هاقرات نستمزابلو وغنات ريبابليك دوب السودان زوعل حالنا 3 بليون دولار حاجة تقبر تويعهم تعاوم تقجلتها سوريا بقداي زوبا إيدي اللي بنستبت حسم ممقرات توصي غيادو 5 لو روسيا وغيسام أمريكا سراويتا خابسة وسنة خبابتة العراق تسحب مخانا أفريقيا زرزر زينا أبز حلف سمون أبد سيساد هلاك زترأيه كاب سجر بحر زمت عسلات عم بت أمد ربدا مينستر حرشة مسحيل بحر إيرتران كالوت أكلات نتوهايدو بزوا صدق قلطفون أدمع عن سجمتي أب حرشان مجهجاتن قدات كيورده أو قصر كم زاتو يذكر بعصر تحمش مجابي دمان توفر الزجمجم أخبار تخايدو نيرم وكليرينا محارب لاي نزدال وزينا وتصبصب ليديا تخل مريم كتقربها أبز حلف شو عت أوارح أبزوبا سيمينا وقيح بحر زترا وراران بت أبحفشة أبز حلف السمون أبدسيتات دهلاك زترا إدما بفلين مقطع نزت تخايدو وفرن وتسيتون الزجمجم أخيبا بعصر تحمش مجابيت تخايدو أبتي أبدسيت دهلاك زتخايدة كإلاتات حرشة نتسرح زمرحو أزست سراويت أم حدارن الزوا دهلاكن كالوتن استساتفوا أخيبا أبلع لكل 226 هكتار عسيرو زنبرا أنبت أنا مدفع أستات 304 أنقول بتسب شمونتا كإلاتاتن شدشت مكاينن كمون حانت مركبن 3 جلابن كم تساتفوا تقاليتهم أبتنفر مينستر حرشة حلاف المعات بغلي أتو تسفيت قبرز قابهر أبزهابو حبريتا تريو أنبتا أبتزوبا ببزحن صفحاتن ببا عامت وزفلا لكوان تخونة وفرم كل خلق أتقال موخانون بمتقاس لو ما عامت هبرقسة اللمود تريو أنبتا كاب قربا بالتحاقرات نفي رمز أتو تدرب تأسلتات كم اتخستو إزدما نتزرقح بمسفح نتعمام كم زخبدو حبيروم نتا أبديتات دهلاك سترأي حرقنيا أسلتات عم قطصار ترى حيلتات مكلها الإيرترا بحافشة نحيل بحر إيرترا دما بفلاي كمون وهدت من محدار زوبان مينستر حرشان زمقو ساعتو تصفيت وخلق الربعة مسب ماشنرن تقرب على أمدهانيتن كابلج أتات نيتوفر كم زنبرا قليتهم تساتفتي أبزهاب ورئيتوتات بوجن نبرت قلت في حبريتا عم التحليلاف دخمت سلازلو نمفواس وزحجز الصمرا وجوسقاسات ككايد أهاروتات حيل بحريك أتقالي كللاتات بمقبار حبريتا كبان نبز ملكتهم بأجا كم محل لفان استنس نست أربع العمدهاني تدما أكبابيون طعناون صعبينات كهلوه مكتتال كجبر طويعم بيت مرتخلي درجة دباروا ملك غفتنا كلاي درجة مالت ماتريك عام تغلتشن 10 لعلنا بين زمتو 10 حدث مهارو كمون أب قدام سيمستر عام تغلتشن 10 20 كان 85 كساميتي 200 بين زمز قبو 37 تمهارو كلاي درجة التبابي عام بعصر 5 مقابيت أبستخايد سنة سرعة نتوم عام ماتريك كاب 3 كساب 4 مالت مولو نتبي زمز قبو بلوصات تمهارو جنزبن ورقة مسكرن كوهابن كله لعلنا بين زمز قبو تمهارو تاشعاي 10 حدن كفل دما متبابع الشلمات تعديلهم رئيس ممر تابيت مرتين ممر جرز جير برها أبزس معقل كان علامة نيت مدب نبولصات تمهارو بمتبع قدس كن محدارن بقعت تمهارون محيالن كم زخونه قليتهم تشلمت بوغنم زرخبو متبع زيادة كنفعد الرخيت كم زفتر لهم بمقلاص بسفيحو كدفالو ازغاخيرام ابن زوبا دباروا 26 ناي قدمه تمرتي 26 ناي مباتا 10 ناي ماكلاي درجه 3 دما ناي كلاي درجه ابيات تمرتي اللوا أبنو الزبا منصورة من محدار كوابي حركوك مدب تمرتنا عبيتي تبغل تيتي ركوب خمزلو تحبيرهم نت مدب نمقمقم أبستقبر ركب رئيس ممهر بيت تمرتي حركوك ممهر أحمد موسى أبزهابو مبرهي بزتخايدة قوسقوسات أبنت فتات تمرتنا عبيتي زي تساتفا دك آنسيو درون مزانون كمهرا همز بقعد غيسو تبتي حزولو درجان مدنفع أبتن كالوت من محجرات كبابة تماها سالت عرق قبرا زخاخيرهم حلاف بيت صحفة تمرتي أبتنو الزبا ممهر محمد إدريسن سوبرفايزر ممهر آدب محمد بوغنا تيام
ምምሕዳር ከባቢ ሕርኮክ ተበፂሕ ዘሎ ደረጃ ጽቡቕ ኣብነት ስለ ዝኾነ ካልኦት ምምሕዳራት ከባቢ ተመሳሳሊ ጻዕሪ ክገብራ ብምዝኽኻር ተመክሮ ናይቲ ምምሕዳር ከባቢ ናብ ካልኦት ምብጻሕ ክስራሓሉ ምዃኑ ገሊጾም ኣብታ ኣጋጣሚ ኣብ መደብ ትምህርትን ዓበይቲ ጸብለልታ ንዘርኣያ ደቂ ኣንስትዮ መተባብዒ ተዋሂበን ኣብ ኑዞባ ድባርዋ ምምሕዳር ከባቢ ኣዛይሕ ንዝጸንሐ ጸገም መጓዓዝያ ንምቅላል ካብ ጸሊም ጽርግያ መንጉዳ ናብ ኣዛይሕ ዝወስድ 7 ኪሎ ሜትር ናይ ሓመድ ጽርግያ ይጽገን ኣሎ በቲ ብመሃንድሳት ትሕቲ ቅርጺ ዞባ ደቡብ ዝተሳእለ ዕማም ብተበግሶ ነበርቲ ምምሕዳር ከባቢ ኣዛይሕ ይሰላሰል ከም ዘሎ ተፈሊጡሎም ኣመሓዳሪ ምምሕዳር ከባቢ ኣዛይሕ ኣቶ ክብሮም ካሕሳይ ነሪና ኣብ ዝሃቦ ሓበሬታ ህዝቢ በብግዚኡ ተወዲቡ ኣብ ምጽጋን እቲ ጽርግያ ብተወፋይነት ክነጥፍ ምጽንሕ ብምጥቃስ ክራማት ቅድሚ ምእታውን ምዝዛም ምዃኑ እቲ መደብ ሓቢሮም ኣባላት ኮሚቴ ናይቲ ዝዕመም ዘሎ ስራሕ ብወገኖም እቲ ዕማም ብጽፈት ንኽሳለጥ ደገፍ ማሽነሪታት ስለ ዘድልዮም ኣብ ወጻኢ ዝነብሩ ተወለድቲ ኣበርክቶም ከዕዝዙ ተላብዮም ንዓድታት ጎርባዓቲ ኣዛይሕ ዓዲ ሳህላይን ዓዲ ተመናይን ዝጥርንፍ ምምሕዳር ከባቢ ኣዛይሕ ካብ ኣስመራ 27 ኪሎ ሜትር ንሸነኽ ደቡብ ርሒቑ ይርከብ ኣብ ጎልጅ ከም ዝመርሖ ከባቢያዊ መደባት ጽሬት ብምትእሳው ተመሓለፍቲ ሕማማት ንምግታእ ዝዓለመ ወፈራ ጽሬት ተኻይዶም እቲ ምስ ኩባንያ ብድሆ ሓፈሻዊ ህንጸት ብምውሃድ ዝተኻይደ ወፈራ ክራማት ቅድሚ ምምጽኡ ማይ ዝዓቁር ጎዳጉዲ ብምድፋንን ፍቆዶ ዝተደርበየ ጓሓፍ ብምውጋንን ጥዕና ነበርትን ጥሪትን ንምውሓዝ ዝዓለመ እዩ ተሳተፍቲ ኣብ ዝሃብዎ ሓበሬታ ኣብ ሓውሲ ከተማ ጎልጅ ጓሓፍ ዝእከበሉ ፍሉይ ቦታን ቢዶኒታትን ስለዘየለ ዝተፈላለየ ዓይነት ጓሓፍ ፍቆዶ ተበቲኑ ከም ዝረአ ነቲ ተርእዮ ንምውጋድ ድማ ኣብ ሰሙን 2 ግዜ እናወፈሩ ከባቢኦም የጽሩ ከም ዘለው ብምሕባር ንቐጻሊ ናይ ጓሓፍ ቢዶኒታት ክዳሉን ፍሉይ መጓሓፊ ጉድጓድ ኩኳዓትን ኣተሓሳሲቦም ዝስዕብ ሃገራዊ ዜናታት ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብህብራድም ውድብ ሕቡራት ሃገራት ብሰንኪ ጸጥታዊ ቅልውላው ሪፓብሊክ ደቡብ ሱዳን ንዝተመዛበሉ ወገናት ዝውዕል 1.3 ቢልዮን ዶላር ሓገዝ ክግበር ጸዊዖም ኣብ ደቡብ ሱዳን ነቲ ን7 ዓመታት ዝቐጸለ ውግእ ሕድሕድ ንምህዳእ ኣብ ዝሓለፈ ሰሙን ሓድሽ መሰጋገሪ መንግስቲ ከም ዝቆመ ይፍለጥ ይኹን እምበር እቲ ሓድሽ መንግስቲ ንተመዛበልቲ ቅልጡፍ ማሕበራዊ ቁጠባዊ ፍታሕ ከምጽእ ብድሆ ክኾነ ከም ዝኽእል ዝግለጽ ዘሎ ኣብዚ እዋን እዚ ሚልዮናት ዜጋታት ደቡብ ሱዳን ካብ ቤት ንብረቶም ተመዛቢሎም ምህላዎም ዝሓበረ ውድብ ሕቡራት ሃገራት ንምርድኦም ኣህጉራዊ ደገፍ ክግበር እዋኑ ምዃኑ ገሊጾም ድሕሪ ምቋም ሓድሽ መንግስቲ ኣብ ሃገሮም ክፍጠር ብዝኽእል ናይ ሰላም ሃዋህው ዝተተስፈው ሓያሎ ስደተኛታት ደቡብ ሱዳን ድሮ ክምለሱ ጀሚሮም ከም ዘለው ይዝሕበር መንግስቲ ሃገራዊ ሓድነት ሪፓብሊክ ደቡብ ሱዳን ብ12 መጋቢት ካቢነ ሚኒስትራት ብምምዛዝ ብወግዒ ከም ዝቆመ ይፍለጥ ኣብ ሪፓብሊክ ደቡብ ሱዳን ቅድሚ 7 ዓመታት ብዝተፈጠረ ውግእ ሓድሕድ ኣሳት 400,000 ሰባት ከም ተቐትሉን ልዕሊ 4 ሚልዮን ድማ ኣደዳ ምምዝባልን ስደትን ከም ዝኾኑን ጸብጻባት ይጠቕሱ عطقات تقاومت جوجلتات سوريا كنتات زوبا إيدي لبن مهدا بزتبس حسم مع مقرات توصي يقيدو خمزي اللو روسيا وقسام اسم عطقات نوق تاخو زخونه وتهدرا ونطفتات يكايدو كم زلو مينستر كودات وصاي روسيا ب16 مغابيت ابزوصو مغلصي افليتوم روسيان تركن بمسرته تزتبس حسم مع ب15 مغابيت اب اوراجا إيدي لب حبرا وتهدرا كللا كايدا دحر مجمارن بتم تقاومت جوجلتات كم تعاكتاي زغل زلوم نتጻረርቱ ወገናት ሶሪያ ዝድግፋ روسيان تركن ابت زوبا منغو سراويت منغسن سوريان عطقات جوجلتاتن ككايد صنح وجن مهدا سنمعو قراص توسخ جبر ابز حلف قربا معلتات كم تسمع معه يفلت يكون امبر من قسقاستم عطقات وغنات نتسمع بالوتا كيصلومو هادي زغني يكونات زوبايدي لب ناب زنبرو كيملس تنتنت بوليتيكات كبابي سقاتهم يغلصم اب زوبايدي لب ككايد صنح وج اب لعل تركون سبعون نواتاون كسارات كم زورده زقص صبصبات اتا هاجر سراويت منغس سوريا بزكايدو دبدب بوحدو 50 وتهدرات 5 غسرت يتقسم ኣብ ሶሪያ ዝግበር ኩሉ መርያዊ ግዳማዊ ምትእታው ደው ክብል ኣምባሳደር ተሃገር ኣብ ውድብ ሕቡራት ሃገራት ባሻር አልጃዕፈሪ ጸዊዖም አልጃዕፈሪ ኣብ ሳልስተ ዜ ምስ ቴሌቪዥን ቻይና ኣብ ዝገበሩ ቃለ መሕተት ሃገራት ምዕራብ ኣብ ሶሪያ ዝገብሩ ዘለዋ ወተሃደራዊ ምትእታው ነቲ ኩነታት ይሓላልኾ ከም ዘሎ ብምጥቃስ ብህፁፅ ሰራዊተን ክስሕባ ተማሕፂኑ እተን ሃገራት ኣብ ልዕሊ ሶሪያ ኣጽኒዕኖ ዘለዋ እገዳ ነቲ ቅልውላው ኣብ ኢስዎ ከም ዘሎ ዝተቐሳ ኣምባሳደር አልጃዕፈሪ ብዘይ ቅድመ ኩነት ክለዓል ጸዊዕሎም ሃገራት ምዕራብ ኣብ ውሽጣዊ ጉዳይ ሶሪያ ኢደን የእትዋ
ምህላውን ዝወቀሰት ሶርያዊ አምባሳደር ሕቡራት ሃገራት ንምክትኡ ክሰርሕ ኣዘኻኺሮም እተን ሃገራት ኣብ ሶርያ ዝገብርኦ ዘለዋ ውልቃዊ ረብሓታት ዝቐደመ ብንቅስቃስ ነቲ 10 ዓመቱ ኣቕፂሉ ዘሎ ኩነታት መመሊሱ የጋድዶ ከም ዘሎ ምስቲ ከባቢ ቅርበት ዘሎም ወገናት ይጠቕሱም በቲ ኣብ 2011 ዝተወልዐን ገና ናይ ምህዳእ ምልክታት ዘየርአየን ኩነታት ሶርያ ህይወት ልዕሊ 400,000 ሰባት ከም ዝጠፍአን ሚልዮናት ከም እተመዛበሉን ይግለጽ ወተሃደራውን ጸጥታውን ቅልውላው ሶርያ ሓደ ካብቶም ብደረጃ ዓለም ዝኸፍኡ ቅልውላዋት ምዃኑ ተንተንቲ ይሕብሩ አሜሪካ ሰራዊታ ካብ ዝተወሰነ ከባቢታት ኢራቅ ክስሕብ ምዃና ኣፍሊጣ እቲ ሃገር ኣብ ኢራቅ ብውሕዱ 8 ማዓስከራት ከም ዘለውዋን ኣብ 3 ማዓስከራት ንዘለዎ ወተሃደራታ ክስሕብ ምዃናኒ ዝቃላሕ ዘሎም አሜሪካ ነዚ ትገልጽ ዘላ ባይቶ ኢራቅ ኣብ ሃገሩ ዓስኪሩ ዘሎ ሰራዊት አሜሪካ ተቐሊሉ ክወጽእ ዝሓለፈ ወርሒ ጥሪ ድሕሪ ዝሕለፈ ውሳነ እዩ ብመሰረት እቲ ሓበሬታ ሰመዝ አሜሪካ ናይ ምውጻእ መደብ ኣብ ሰሙን እዚ ክጅመር ምዃኑን ምስ ወተሃደራት ኢራቅ ናይ ምርኽኻብ መስርሕ ከም ዝካየድን ተፈሊጡሎም ምምሕዳር ፕሬዚደንት ዶናልድ ትራምፕ ነቲ ብባይቶ ኢራቅ ዝሓለፈ ውሳነ ብምቅዋም ኣብ ልዕሊ እቲ ሃገር ሓድሽ እገዳ ከጽድቕ ከም ዝኽእል ከጠንቅቕ ጸኒሑ እዩ አሜሪካ ካብ 2003 ኣብ ኢራቅ ኣብ ተካይዶ ዘላ ወተሃደራዊ ምትእትታው ሓያሎ ወተሃደራታ ብመጥቃዕቲ ከም ዝኸሰረት ዝፍለጥ እዩ ኣብ ዝሓለፈ ሰሙን ኣብ ከተማ ባግዳድ ኣብ ልዕሊ ዝርከብ ማዓስከራት ልፍንቲ ሃገራት ምዕራብ ዝተኻየደ መጥቃዕቲ ሮኬት ክልተ አሜሪካውያንን ሓደ ብሪጣንያውን ከም ተቐትሉን 12 ከም ዝቆሰሉን ይዝከር ከመልሰ ግብርናይት መጥቃዕቲ አሜሪካ ንኢራቅን ሶርያን ኣብ ዘዳውብ ከባቢታት ብዘካየደቶ ደብዳብ ነፈርቲ ብውሕዱ 18 ኣባላት ሰራዊት ኢራቅ ከም ተቐትሉ ይግለጽ በዚ ድማ ኣብ መንጎ አሜሪካን ኢራቅን ዝጸንሐ ዲፕሎማስያዊ ዝምድናታት እናላሕልሐ ከም ዝመጸ ነቲ ኩነታት ብቐረባ ዝከታተሉ ወገናት ይሕብሮም ቀንዲ መወዳድርቲ ቀዳማይ ሚኒስተር ቤንያሚን ኔታንያሁ ዝኾነ ቤኒ ጋንትዝ ሓድሽ መንግስቲ ከቃውም ካብ ፕሬዚደንት እስራኤል ወግዓዊ ጻውዒት ቀሪብሎም እዚ ዝግለጽ ዘሎ ቀዳማይ ሚኒስተር ኔታንያሁ ኣብ ውሽጢ ሓደ ዓመት ኣብ ዝተኻየደ 3 ምርጫታት ካብ ክልቲኦም ወገናት መንግስቲ ንምቋም ዘኽእል እኹል መናብር ብዘይ ምርካቡ ከም ዝኾነ ተገሊጹም ፕሬዚደንት እስራኤል ሩቨን ሪቭሊን ቤኒ ጋንትዝ ኣብ ውሽጢ 28 መዓልታት መንግስቲ ከቃውም ይጸውዒ ዘሎም ነቲ ጻውዒት ብእወታ ዝተቐበለ ቤኒ ጋንትዝ ናይ ሓባር መንግስቲ ንምቋም ግዜኡ ምዃኑ ብምጥቃስ ቀዳማይ ሚኒስተር ቤንያሚን ኔታንያሁ ኣብቲ ዝምስረት ሓድሽ መንግስቲ ምስኡ ሓቢሩ ክሰርሕ ጻውዒት ኣቕሪቡሎም እስራኤል ኣብ ውሽጢ ሓደ ዓመት 3 ግዜ ምርጫ ከም ዘካየደት ዝፍለጥ ኮይኑ ቀዳማይ ሚኒስተር ኔታንያሁ ኣብቲ ሳልሳይ ምርጫ ከም ዝተዓወተ ክግለጽ ጸኒሖም በዚ ድማ ቤኒ ጋንትዝ መንግስቲ ከቀውም ብመንግስቲ እስራኤል ቀሪቡሉ ዘሎ ጻውዒት ኣብ ልዕሊ ቀዳማይ ሚኒስተር ኔታንያሁ ኣሉታዊ ፖለቲካዊ ጽልዋ ክህልዎ ከም ዝኽእል ተንተንቲ ይሕብሩ መንግስቲ ሽወደን ተርዮታት ሽበራ ንምህዳእ ይቕሬታ ንምብዳህ 150 ኣባላት ፍሉያት ሓይልታት ናብ ማሊ ክልእኽ ወጢኑ ከም ዘሎ ኣፍሊጦም እቲ ወተሃደራዊ ተልእኾ ኣብታ ምዕራብ ኣፍሪቃዊት ሃገር ኣንጻር ሽበራውያን ዝቃለስ ዘሎ ሰራዊት ፈረንሳ ንምሕጋዝ ምዃኑ እዩ ተገሊጹ ዘሎም ኣብ ማሊ 15,000 ወተሃደራት ፈረንሳ ዝርከብዎም ልዕሊ 15,000 ኣባላት ዓቃብ ሰላም ሰራዊት ሕቡራት ሃገራት ተዋፊሮም እኳ እንተለዉ ዛጊድ ዝተረኣየ እወታዊ ገስጋስ የለን ብኣንጻር እዚ ወተሃደራዊ ወፍሪ ኣብ ማሊ ዝንቀሳቐሱ ሽበራውያን ጉጅለታት ኣብቲ ሃገር ተዋፊሩ ዘሎ ግዳማዊ ሰራዊት ከይወፀ ምስ መንግስቲ ሃገር ዘተ ከም ዘየካይድዮም ዝሕብሩ ዘለው እንተኾነ ግን ሰበስልጣን ማሊ ኣብ ሃገሮም ዓስኪሩ ዘሎ ዓቃብ ሰላም ሰራዊት ክጸንሕ ብተደጋጋሚ ይጽውዕ ብምህላዎም እዚ ብዕጡቃት ወገናት ቀሪቡ ዘሎ ጠለብ እወታዊ ምላሽ ክረክብ ዘሎ ተኽእሎ ጸቢብ ምዃኑ ይእመት ካብ 2012 ኣብቲ ዞባ ብሓፈሻ ማልን ከባቢኣን ድማ ብፍላይ ተኸሲቱ ብዘሎ ጸጥታዊ ዘይምርግጋእ ኣሽሓት ሰባት ከም ተቐትሉን ሚልዮናት ከም ተመዛበሉን ጸብጻባት ይጠቕሱ ናይ መወዳእታ ዜና ፈረንሳ ኣብ ልዕሊ ኣሜሪካዊ ኩባንያ ምፍራይ ኤሌክትሮኒካዊ ኣቑሑ ኣፕል ናይ 1.2 ቢልዮን ዶላር መቕጻዕቲ ወሲና እቲ ኩባንያ ካብ ስምምዕ ወጻኢ ብዝኾነ ዋጋታት ክሸይጥ ከም ተረኽበ ብምሕባርያ ፈረንሳ ነቲ ስጉምቲ ከም ዝወሰደት ትሕብር ዘላ እዚ ሓድሽ መቕጻዕቲ ፈረንሳ ኣቐዲማ ኣብ ልዕሊ እቲ ኩባንያ ካብ ዝወሰደቶ ተመሳሳሊ ስጉምትታት ዝዓበየ ኮይኑሎም ይኹን እምበር ኩባንያ ኣፕል ነቲ ክሲ ከም ዘይኣመነሉ ብምጥቃስ ይግባይ ክሓትት ምዃኑ ሓቢሩሎም زغبركم تعذبتنا نسعى استدال وزينا ومسنادو أبسزازي ملون سلام كتالكم النامزغنكم مسترف مدوات إرتي بحدقكم بوغني بروح معلتي